በስመ አብ ወወልድ ወመንፈስ ቅዱስ አሃዱ አምላክ ዕለት ነሐሰ። በዛ ዕለት እዚኣ ቅዱስ ጽኑዕ ተገድሊ ክቡርን ንጸሎት ጽሙድን ዝኾነ ኣባ ስምዖን ዘአምደ ዓረፈ። እዚ ቅዱስ እዚ ካብ ደሴት ሶርያ እዩ። ወዲ 7 ዓመት ምስ ኮነ ኣቦኡ ሓላዊ ኣባጊዕ ገበሮ። ኩሉ ግዜ ከዓ ናብ ቤተ ክርስቲያን እናኸደ ቅዱሳት መጻሕፍቲ ይሰምዕ ነበረ። ብድሕሪዚ ናይ ጎይታና ኢየሱስ ክርስቶስ ጸጋ ሃወኸቶ እሞ ናብ ሓደ ደብሪ ከይዱ መንኮሰ። ኣብኡ ከዓ ብትግሃት እናተጋደለ ነዊሕ ዓመታት ተቐመጠ። መሬትን ሓመኽሽትን ኣብ ርእሱ እናተሸከመ ንነብሱ ብጾም ብጸሎት ብጽምኢ ብዙሕ ይቐጽዓ ነበረ። ከምኡውን ኣብ ሕቑኡ ገመድ ኣሰረ እሞ ናብ ውሽጢ ስጉኡ ኣትዩ ክሳብ ቁስሊ ሕማቕ ጨና ዘውፅእ ኮነ። እቶም ማህበር ሓዋት ድማ ኩሎም ብኡ ሓዘኑ። በቲ ጨና ቁስሉ ድማ ፈንፈንዎ። ናብቲ ኣብ እምነት ተኣኪቦም ድማ ነዚ ካባና እንተዘየውፅእካዮ ንሕና ኩልና ክንገድፈካ ኢና በልዎ። እቲ ኣብ እምነት ከዓ እንታይ ገይሩ እንተበሎም ፀዋዓዮ ዝገብሮ ርአ በልዎ። ኣብ እምነት ንቅዱስ ስምዖን ፀውዖ እሞ ኣብ ቅድሚኡ ደው ምስ በለ ደምን መግልን ተሓዊሱ ክሳብ እግሩ ክውሕዝ ረአየ። ነቲ ኣብ እምነት ከዓ መሊሱ ገረሞ። ክዳኑ ቀሊዑ እንተረአዮ እቲ ሓብሊ ገመድ ኣብቲ ስጉኡ ጠሊቑ ረአዮ። ሽዑ ተቖጢዑ ስለምንታይ ከምዚ ክትገብር ደፈርካ በሎ። ሽዑ እቲ ነቲ ሓብሊ ብብዙሕ ፃዕሪ ካብ ስጉኡ ኣውፅእዎ። መድሃኒት እናገበሩ ከዓ እቲ ቁስሉ ክሳብ ዝሓዊ 50 መዓልቲ ገበሩ። ካብኡ እቲ ኣብ እምነት ስምዖን ወደይ ናብ ዝደለኻዮ ኪድ በሎ። ንሱ ከዓ ካብኣቶም ከይዱ ኣብ ሓደ ደረቕ በዓቲ ኣትዩ ምስ ኣትማን ዕንቅርቢትን ተቐመጠ። እቲ ኣብ እምነት ከዓ ብለይቲ ንዝሰምዖ ባርያይ ንምንታይ ሰጎካዮ ዝብል ራእይ ረአየ። ሕጂ ከዓ ድለዮ እሞ ምለሶ። ኣብ መዓልቲ ፍርዲ ካባኻ ንሱ ይሓይሽ ይበልጽ እዩ ኢሉ ንኣባ ስምዖን ካብቲ ገዳም ብምውፃኡ ገሰጾ። ንሱ ምድሪ ምስ ወግሐ ብዛዕባ ኣባ ስምዖን እቲ ዝረአዮ ከም ዝገሰጾን ነቶም ኣሕዋቱ ነገሮም። ንሳቶም ከዓ ምስ ሰምዑ ሰንበዱ ሓዘኑውን። እቲ ኣብ እምነት ከዓ ኪዱ እሞ ኣብ ኩሉ ቦታ ድለይዎ ከይረኸብኩሞ ናባይ ከይትምለሱ በሎም። ከይዶም ሓተቱ ደለይዎ ኣይረኸብዎን። ከዓ ደሓር ግና ናብ ሓደ በዓቲ ኣትዮም መብራህቲ ኣብሪሆም እንተደለይዎ ምስቶም ኣትማንን ዕንቅርቢትን ኣብቲ ጉድጓድ ረኣይዎ። ዝብላዕ ኮነ ዝስተ ዘይብሉ ረኸብዎ። ገመድ ሰዲዶም ኣውፅእዎ እሞ ምስኦም ከዓ ወሰድዎ። በልበደልና ይቕረበለልና በልዎ እሞ ንሱ ከዓ ንዓይ ኣባ ይቕረበሉለይ ኣነ እየ ኣሕዚነኩም ንኹልኹም ትእዛዝ መምህረይ ጥሒሰ በሎም። ኣብቲ ጎዳጉድ ከዓ ኣብ ዝነበሩሉ እዋን ሓንቲ ኣይበልዕን ኣይሰትን። ምስቶም ኣሕዋት ናብቲ ደብሮ ኣትዩ ድማ ዓብይ ገድሊ እናተጋደለ ነበረ። ኣብቲ ደብሪ ምስ ኣቐመጥዎ ድማ ናይ ዝሓላፊት ዓለም ክብረት ኣይፈተወን። ኣጸምዩ ከዓ ሓዲግዎም ከደ እሞ ኣብ ሓንቲ ከውሒ በጽሐ። ኣብኣ ከዓ ብዘይድቃስ 60 መዓልቲ እናጸለየ ጸንሐ። ድሕሪዚ መልኣኽ እግዚኣብሔር ናብኡ መጺኡ ኣጸናንዑ። እግዚኣብሔር ምእንቲ ድሕነት ብዙሓት ነፍሳት ከም ዝጸውዖ ድማ ነገሮ። ካብኡ 30 ዓመት ኣብ ዝንውሖ ዓንዲ 15 ዓመት ቆመ። ኣብኡ ኮይኑ ድማ ብዙሕ ተኣምራትን መንክራትን ዓብይ ፈውስን እናገበረ ነቶም ናብኡ ዝመፁ ሕሙማት ከዓ የሕውዮም ነበረ። ኣቦኡ ደልዩ ኣይረኸቦን። ከይረኣዮ ከዓ ሞተ። ኣዲኡ ከዓ ወሪኡ ሰምዐት። ኣብቲ ዓንዲ ቆይሙ ከሎ ናብኡ በጽሐት። ብዙሕ ብኸያ ከዓ ኣብ እግሪ እቲ ዓንዲ ደቀሰት። እዚ ቅዱስ ከዓ ገለ ጽቡቕ ነገር ክገብረላ ንእግዚኣብሔር ለመነ። እግዚኣብሔር ከዓ ልመናኡ ሰሚዑ ኣብቲ እግሪ ዓንዲ ደቂሳ ከላ ነብሳ ወሰደ እሞ ኣብኡ ተቐብረት። ሰይጣን ከዓ ቀኒዩ ኣብ እግሩ ዓብይ ዝብጠት ማህረም ተሃረሞ። ኣብ ሓንቲ እግሩ ድማ ብዙሕ ዓመታት ቆመ። በታ ሓንቲ እግሩ ድማ ብዙሕ ዓመታት ቆመ። እቲ እግሩ ቆሲሉ ክሳብ ዝሕስኽ ኣብ እግሪ እቲ ዓንዲ ሓሰኻ ይወድቕ ነበረ። ሓደ ሓለቓ ሸፋቱ ናብኡ መጺኡ ብኡ ተነሲሑ ንሓያሎ መዓልታት ተቐመጠ እሞ ኣብኡ መሪቱ ከዓ ናብ ህይወት ዘለኣለም ኣተወ። ድሕሪዚ ብዛዕባ እቶም ናብኡ ዝመፁ ጽምኢ ማይ ከይሽግሮም ናብ ጎይታና ኢየሱስ ክርስቶስ ምስጋና ንዑ ይኹን ለመነ። ሽዑ ካብ እግሪ እቲ ዓንዲ ማይ ፈልፈለ። ካብኡ ድማ ናብ ካልእ ዝነውሐ ዓንዲ ገዓዘ። ኣብኡ ከዓ 30 ዓመት ቆመ። ከምዚ ኢሉ እናተጋደለኡ ምስ ፈጸመ ብዙሓት ካሓትን ኣረማውያን ናብ እምነት ክርስቶስ ምስጋና ንዑ ይኹን መለሶም ናብቲ ዝፈትውዎ እግዚኣብሔር ገዓዘ።
ንብዙሓት ምሂሩ ኣልባስ ምንኩስና ኣልበሶም ከም መላእኽቲ ድማ ገበሮም ካብ ብዙሕ ድኻም ዓሪፉ ናብ ዕረፍቲ ዘለኣለም ኣተወ። ሽዑ ኣባ ስምዖን መስተጋድል ከም ዝሞተ ናይ አንጾኪያ ሊቀ ጳጳሳት ሰሚዑ መጸ። ምስኡ ከዓ ካህናትን መኳንንትን ኩሉ ህዝብን ሒዙ ናብቲ ስጋ ቅዱስ ስምዖን ዘሎ በጽሐ። ካብኡ ኣልዒሎም ብዓብዪ ክብርን ዝማሬን ማህሌትን ናብ ሃገረ እስክንድርያ በጺሖም ኣብ ውሽጢ ቤተ ክርስቲያን ኣንበርዎ። ካብቲ ስጋኡ ድማ ብዙሕ ተኣምራት መንክራትን ዓብዪ ፈውስን ተገብረ። እግዚኣብሔር ብጸሎቱ ይምሓረና ንዘለዓለም ዓለም ኣሜን። በዛ ዕለት እዚኣ ቅዱስ ሶፊያ ዓረፈት። እዛ ቅድስ እዚኣ ካብ ኣዝማድ ነገሥታት ነበረት። ብዙሕ ሃብቲ ነበራ። ምስ ሰለስተ ደቃ ድማ እምነት ክርስቶስ ክትቅበል ናብ ሮማ ገሸት። ምስጋና ንዑ ይኹን። እቲ ዓላዊ ንጉስ እንድርያኖስ ከዓ ንሳ ክርስቲያናዊት ምዃና ፈሊጡ ናብኡ ኣምፃ። ብዛዕባ ዓዳን ስማን ከዓ ሓተታ። ንሳ ከዓ ቀዳማይ ስመይ ክርስቲያናዊት እዩ፣ ስድራይ ከዓ ሶፊያ ኢሎም ሰመዩኒ። ኣነ ኣብ ኢጣልያ ካብቶም ክቡራ ስድራ እየ። ጐይታ ኢየሱስ ክርስቶስ ከዓ ምስጋና ንዑ ይኹን። ባዕሉ ምሕረቱ ደቀይ መባእ ከቐርብ ናባኻ ኣብፂሕና ኣሎ በለቶ። ካብኡ ንደቃ ካብ መቕፃዕቲ እዚ ዓላዊ ከይትፈርሃ ድሕር ከይትብላ ኢላ ኣጸናንዓተን። ሽዑ ናብ እቶን እሳት ደርበይዎን። ሰለስተ ደቃ ሰማዕትነት ምስ ፈጸማ ገኒዛ ኣብቲ መእተዊ ሃገር ሮማ ቀበረተን። ኣብ ሳልሳይ መዓልቲ ከዓ ምስ ብዙሓት ኣንስቲ እቲ ዓዲ መዘከርተአን ክትገብረለን ናብ መቓብረን ከደት። ኣብኡ በፂሓ ድማ ሰጊዳ ከምዚ እናበለት ጸለየት። ኦ ፍጹማት ብዘይበሊ ኣኽሊል ዝተሸለምክን ደቀይ ንዓይ ከዓ ምሳኽን ውሰዳኒ በለተን። ከምዚ ምስ በለት ከዓ ብሰላም ዓረፈት እሞ ምሰን ተቐብረት። እግዚኣብሔር ብጸሎታ ይምሓረና ንዘለዓለም ዓለም ኣሜን።